سلام سلام أملا عالم تركبوني الشانل تكتلتي كميك أنكم كل شيء نتهبوني هنا زرعيتو قبل بندامسكنكو لومي دما أزيونا أكم تتأكم فليتي فيديو هيزلكم متقل لكو بزعبا دقاسيو كم تلمود كساب مدعتا حابيركم نكتسانهو قدمكم سنة مكتتال كساب كندي إنا بزعبا دقاسن تسألوون أب هيوتنا مالت أبتقنانا سميتنا إدمينان نفلت إبل قداماي شمونته ساعات مدقاس كلاتنا نشمونته ساعات كندقس كم زلنا كل ساعه انسمعو እዩ እዚ ምክርዚ ግን ካበይ ዝመፀዩ እቶም ናሃፂር ዝድቅሱ ዝበሃሉ ካብ 6 ሰዓት ንታሃቲ ዝድቅሱ ኮኑ ኮለው እቲኦም ነዊህ ዝድቅሱ ድማ 9 ወይ ድማ 10 ሰዓታት ኣብ ሓደ ለይቲ ዝድቅሱ እዮም አቅማ አዳም ዘይበጽሑ ቆለወ ክሳብ 11 ሰዓታት ድቃስ ኣብ ሓደ ለይቲ ክረኽቡ ይምከሩ ሓደስቲ ዝተወለዱ ህፃናት ከዓ ክሳብ 18 ሰዓታት ኣብ ሓደ መዓልቲ ወይ ድማ ኣብ ውሽጢ 24 ሰዓት ክድቅሱ ኣለዎም ይባሃል ኮተቴ እንተ ኮይኖም ድማ ክሳብ 10 ሰዓታት ኣብ ሓደ ለይቲ ክድቅሱ ይግባእ ኣብ ትሪኒ ኮሌጅ ዱብሊን ወይ ድማ ኤርላንድ ፕሮፌሰር ዝኾነ ሼን ኦማራ ከም ዝብሎ ወሃዲ ድቃስ ናይ ጥዕና ምሳኣን ምክንያት ዲዩስ ዋላ ሰዓቤን ክንፈልጥ አጸጋሚው ይብል ናይ ክልቲኡ ርክባት ንሓድህዱ ዝመጋገብ ስለ ዝኾነ ህዱር ዝኾነ ስእነ ድቃስ ማለት ንንውህ ዝበለ እዋን በሃደ ወይ ክልተ ሰዓታት ዝጎደለ ድቃስ ተመራመርቲ በተደጋጋሚ ምስ ጉድለት ጥዕና የተኣሳሰርዎ ናይ እዚኦም አሉታዊ ሰዓቤናት ግዳይ ንክትከውን ንመዓልታት ድቃስ ክህረመካ አይድሌካን እዩ ማለትዩ ካልአይ እኩል ድቃስ ምስ ዘይትረክብ ኣብ አካላትካ እንታይ ይጋጥም ስእነ ድቃስ ምስ ተፈላለየ ምምዝባላት ርክብ ዘለዎ ምስ ልዕሊ 5 ሚሊዮን ተሳተፍቲ ዝተገብሩ 153 መጽናዕትታት ከም ዘረጋገጽዎ ሓፂር ሰዓታት ድቃስ ምስ ህማም ሽኮርያ ልዑል ጸቅጢ ደም መትነ ልባዊ ህማም ልቢ ምክሳአን ልዑል ዝኾነ ርክብ ኣለዎ ብፍላይ ኣብ ልዕሊ ዕድመ ኣብቶም ማእከላይ ደረጃ ጉድለት ድቃስ ዘለዎ ከዓ ናይ አካላቶም መጠን ግሉኮዝ ደም ናይ ምቁጽጻር አቅሚ የሃስዮ እዩ ድቃስ ዝተሃረመና እንተዳኣ ኮይና ክታበት ብዙ አየድምእን እዩ ምክንያቱም ድቃስ ምህራም ነቲ ናይ አካላትና ናይ ምክልካል አቅሚ ስለዘዳኽሞ ዝያዳ ንህማም ተጠቃቲ ይገብረና እቶም ካብ 7 ሰዓታት ንታሃቲ ዝድቅሱ ተሳተፍቲ እቲ መጽናዕቲ ብሰዓል ናይ ምጥቃ ተክእለቶም ካብቶም 7 ወይ ድማ ካብኡን ላዕሊ ዝድቅሱ ብሰለስተ እጥፊ ዝዛየደዩ ብዙ ዘይድቅሱ ሰባት ዝያዳ ናይቲ ግረሊን ዝተባሃለ ምስ ጥሜት ርክብ ዘለዎ ሆርሞን ሌፕቲን ዝተባሃለ ንክሳኣ ወይ ድማ ምክራሽ ዘበርክትን ፕሮቲንን ይረአዮም ብተወሳኺውን ምስ ናይ ሃንጎል ንጥፈታት ክሳብ ምሳሓት አእምሮ ዝኸይድ ርክብ ኣለዎ እኩል ድቃስ ዘይትረክብ እንተወንካ ትሁት ነውፂ አእምሮ ክህልወካ ይኽእል እዩ ይብል ፕሮፌሰር ኦማራ ሰዓቤን ክቱር ድቃስ እንታይ ምዃኑ ብዙሕ ንጹር ኣይኮነን እንተኾነ ግን ምስ አሉታዊ ኩነታት ጥዕና ርክብ ከም ዘለዎ ይፍለጥ እዩ ኣብቶም ብዕድመ ድፍእ ዝበሉ ድማ ልዑል ሓደጋ ምጉዳል ናይ ምግንዛብ አቅሚ ከም ዝህልው ይገብር ሳልሳይ ክንስተካከል እንተኮይና ካልእ ዓይነት ድቃስ ክንድቅስ ኣለና ድቃስ ምስ ወሰደና ብዝተፈላለዩ አንኬላት ናይ ድቃስ ደረጃታት ንሃልፍ ነፍሲ ወከፍ አንኬል ድማ ካብ 60 ክሳብ 100 ደቂቅ ይወስድ እቲ ቀዳማይ ደረጃ ምብእጋግ እዩ እዚ ኣብ መንጎ መበረባርን ምድቃስን ዘሎ ዝተዛነየ ኩነት እዩ ኣብዚ እዋን እዚ ሓዲካ ተስተንፍስ ጨዋዳታት ይዛነዩን ህርመት ልቢ ድማ ይጎድል እቲ ካልኣይ ደረጃ ብተዛማዲ ኣብ እሙቅ ዝበለ ድቃስ እንኣትወሉ እዩ ወላኳ ተበራቢርካ ዘለካ ኮይኑ ተሰማዓካ እንተኾነ እዚ ማለት ከዓ ሓያሎ ለይትታት ዝደቀስካ ወላ እንተሆንካ ከይርዳእካ ይኽእል እዩ
እቲ ሳልሳይ ደረጃ ኣብ ዓሚቕ ድቃስ ምእታዊ ኣብዚ እዋን እዚ ክትበራበር ኣሸጋሪው ምክንያቱም ሽኡ ኣብ ኣካላትካ እቲ ዝተሓተ ንጥፈታት ስለ ዝህልው እዩ ስለዚ ኣብ ሓደ ሙሉእ ድቃስ ሓደ ሰብ በዚኦም 3 ደረጃታት ምስ ሓለፈ ንቁሩብ እዋን ንድህሪት ተመሊሱ ናብቶም ክልተ ይምለስ ራብዓይ ብስሩዕ ዘይድቅሱ ናይ እብረ ሰራሕተኛታት ዝያዳ ያሃሙ ይብል ብእብረ ወንድማ ሽፍት ምስራሕ ምስ ብዙሃት ናይ ጥዕና ፀገማት ይዛመዱ እዮም እቲኦም ውሁድ ድቃስ ኣብ ሓዲግ እዋን ዝድቅሱ ናይ እብረ ሰራሕተኛታት ብሽኮርያን ምክሳኣን ናይ ምጥቃ ተክእለቶም ዝዓበየ ክኸውን ይኽእል እዩ ይብሉ ተመራመርቲ ናይ እብረ ሰራሕተኛታት እቲኦም መብዛሕትኦም እዋን ሕማቅ ናይ ጥዕና ኩነታት ከም ዘለዎም ዝገልጹ እዮም ብዙሃት ካብዚኦም ድማ ንነዊሕ ዝኸይድ ሕማም ክህልዎም ዓብይ ተክእሎ ኣሎ ምስቲኦም ብእብረት ዘይሰርሑ ክነጻጸሩ እንከለው ማለት እዩ ብመሰረት ተገብረ መጽናዕቲ ብእብረት ሰርሑ ሰራሕተኛታት ዝያዳ ናይ ሕማም ዕረፍቲ ዝወስዱ እዮም ካብኡ ናብኡውን ኣብ መንጎ እቶም ናይ ጉልበት ሰራሕተኛታት ካልኦትን ዓብይ ጋግ ኣለዎ ስእነት ድቃስ ዝዓበየ ሰዓቤን ኣብ እቶም ኣብ ዝተሓተ ንጥፈታት ዝሰርሑ ሰባት ዝያዳ ይርአ ሓሙሻይ ካብን ዝኾነ እዋን ንላዕሊዶ ድቃስ ተሃረመና ኮይኑ ይስማዓና ንሰባት ክሳብ ክንደይ ስእነት ድቃስ ከም ዘለዎም እንተ ተወኪስካዮ ፍልይ ዝበለ ስእሊ ክትረክብ ዝከኣል እዩ ኣብ 15 ሃገራት ዝተገብረ መጽናዕቲ ዝተፈራረቀ ስእሊ ዘርኢ ውጽኢት ናይተን 6 ሃገራት ዝነከየ ነውሃት ድቃስ ከርኢ እንከሎ ኣብተን 7 ምዝያድ ናይ ድቃስ ግዜ የንጸባረቅ ኣብ ክልተ ሃገራት ድማ ዝተፈራረቀ ውጽኢት ተረኪቡ ብዙሃት መጽናዕታት ከም ዝተዓዘብዎ ኣብዚ ዝሓለፈ ናይ ቀረባት ተውልድታት መጠን ድቃስ ብዙሕ ኣይተለወጠን ብመሰረት እቲ ኣብ 2000 እንግሊዛውያን ልዕሊ ዕድመ ዝተገብረ መጽናዕቲ ኣብ ኩሉ ክሊ ዕድመ ዝርከባ ደቂ ኣንስትዮ ዝያዳ ናይ ምድቃስ ሽግር ከም ዘጋጥሞም ይገልጹ ካፌንን ወንድማ ኣብ ከምኒ ሽጋራ ቡን ዝርከብ መስተ ድማ ንመጠን ዓይነት ድቃስ ይጸልዎም እዩ ብሰንኪ ናይ ምዝንጋዕ ንጥፈታት ለይቲ ደንጉኻ ምድቃስውን ገሌና ውሁድ ዕረፍቲ ክንረክብ ይገብር እዩ ሓደ እዋንውን ገለ ሰባት ኣብቲ ናይ ስራሕ መዓልትታት ውሁድ ስለዝድቅሱ ኣብ ቀዳመ ሰንበት ይምልኡ እዚ ከዓ ነቲ ማእከላይ ግምጋም ክበርክ ይገብሮ ሻድሻይ ታሪክ ድቃስ ወድሰብ ሮጀር ኤ ኪርክ ኣብ ዩኒቨርሲቲ ቨርጂኒያ ቴኪክ ወንድማ ኣሜሪካ ናይ ታሪክ ፕሮፌሰር እዩ ንሱ ድህርቲ ን16 ዓመታት ዝገብሮ መጽናዕቲ ኣብ 2001 መጽናዕትታት ወረቀት ኣሃቲሙ እቲ መጽናዕቲ ብናይ ታሪክ ጭብጥታት ዝተሓተመ ኮይኑ ቅድሚ ኣማይት ዓመታት ደቂ ሰባት ኣብ ክልተ እብረ ይድቅሱ ምንባሮም ይገልጽ ኩሎም ተመራመርቲ ነዚ ሰማምኡሉ እዮም ካልኦት ተመራመርቲ ኣብ ዝገብርዎ መጽናዕቲ ድማ ኣብዚ ዘለናዩ ዘመን ዘለው ባህድንን ምምዕራርን ዝነብሩ ማህበረሰባት ኣብ ሓደ እብረ ክድቅሱ ይኽእሉ እዮም ዋላ ናይ ኤሌክትሪክ መብራህቲ ኣይሃለዎም እዚ ዘርእዩ ድማ ክልተ እብረ ምድቃስ ባህርያዊ ትዕድልቲ ከም ዝኾነ እዩ ሻብኣይ ቴሌፎናት ንኮቴት ድቃስ ከልኤንኦም ይብል ናይ ድቃስ ክኢላታት ከም ዝብልዎ ኮተቴ ኣስታት 10 ሰዓታት ክድቅሱ ይግብኦም እንተኾነ ግና ዳርጋ ፍርቆም ክንድኡ ዝኣክል ድቃስ ኣይረኽቡን እዮም ዘለው መደቀሲ ክፍልታት ናይ ዕረፍቲ ቦታ ክኮኑ እዮም ዘለዎም ኮይኑ ግን ብላፕቶፕ ኮምፒውተራትን ቴሌፎናትን ስለዝተመልኡ እቶም ኮተቴ ድቃስ ክወስዶም ኣይክእልን እዩ ካብ ዝኾነ ይኹን እዋን ንላዕሊ ዝተፈላለዩ መዘናግዒታት ስለ ዘለና ክንበራበር ዘለና ተክእሎ የእብዩ ይርከብ እቲ ካብቲ ኤሌክትሮኒካዊ መሳርሒታት ዝወፅእ ሰማያዊ መብራህቲ ድቃስ ከም ዘይስማዓናዩ ዝገብረና ሻምናይ መርመራ ናይ ምምዝባል
ድቃስ የብርኽ እቲዮም ናብ ሐኪሞም ብምኻድ ብዛዕባ ምስ ድቃስ ዝተኣሳሰር ጸገማት ከም ዘለዎም ዝህብሩ ሰባት እናበዝሁ ይከይዱ ኣለው ኣብዚ ዓመት እዚ ቢቢሲ ከም ዘረጋገጾ ኣብዘን ዝሓለፉ 10 ዓመታት ቁጥሪ መርመራ ምምዝባል ድቃስ ኣብ ነፍሲ ወከፍ ዓመት ይወስኽ ኣሎ ዋላኳ ሃያሎ ረቋሒታት እንተለው እቲ ዝኣብየ ግን ምክሳእ ምዃኑ ተመራመርቲ ይዛረቡ እቲ ዝሓሸ መድሃኒት ናይ ስእነት ድቃስ ወይም ድማ ኢንሶሞኒያ ናይ ምክሪ ፍወሳ እዩ ዝበሃል በዚ ድማ ሃካይም ከኒናታት ክእዝዙ ከም ዘይብሎም እዩ ክርድኦም ጀሚሩ ዘሎ እንተኾነ ግና ብዙሃት ሐኪም ነቲ መድሃኒታት ንህሙማቶም ይእዝዙሎም ምክንያቱ ድማ እቲ ናይ ምክሪ ፍወሳ ብቀሊሉ ስለ ዘይርከብ እዩ ብፍላይ ከዓ ካብ ከተማታት ወፃኢ ንዝነብሩ ታሻይ ፍልይ ዝበለ ፍታሕ ዘለወን ሃገራት ይህልወዶ ይኾና ሓደ ኣብ ኢስራ ብኢንዱስትሪ ዝማዕበላ ሃገራት ዘሎ ናይ ድቃስ ልምዲ ንምፍታሽ ተገብረ መጽናዕቲ ከም ዘረጋገጾ ኣብ ምድቃስን ምትንሳኣን ዘለወን ፍልልይ ናይ ሓደ ሰዓት ጥራይ ኮይኑ ተረኺቡ ስለዚ ንውሃት ናይ ድቃስ ኣብ ኩለን ሃገራት ዳርጋ ሓደ እዩ ከም ሰዓታት ስራሕ ግዜ ትምህርቲ ናይ ምዝንጋዕ ልምድታትን ዝበሉን ማህበራዊ ጽልዋታት ካብ ናይ ብርሃን ጸልማት አንኬል ዝለዓለ ግደ ከም ዘለዎ ተመራመርቲ ደምዲሙ ተራሰብ ሰርሆ መብራህቲኸ እንታዩ ኣብ ታንዛኒያን ናሚቢያን ቦሊቪያን ምስ ናይ ኤሌክትሪክ አገልግሎት ዘይርከቡ ሰለስተ ማህበረሰባት ኣብ ዝተገብረ መጽናዕቲ ከም ዘረጋገጽዎ ብማእከላይ ንገምጋም 7.7 ሰዓት ይድቅስ እዚ ድማ ማዕረ እቲ ኣብ ብኢንዱስትሪ ዝማዕበለ ሃገራት ዘለዎ ገምጋሚ መብዛሕትኦም ዝተገብሩ መጽናዕትታት ሰብ ዝሰርሑ መብራህቲ ነቲ ናይ ድቃስ ግዜ የደናግዩ ዝብል እኳ እንተኮነ ግን እቲ ናይ ድቃስ ንውሃት ኣያግድሎን እዩ ኣስራይ ኡፍ ወጋሃታን ኣባጉምባህ ለይትን ኩልሳ ንጉሆ ዝነጥፉ ምሸት ዝወጋሃሎምን ሰባት ኣለው ነዚ ዝድግፍ መፈጠራዊ ጄኔቲክ ጭብጥታቱን ኣሎ ይኹን እምበር ምትእትታው ሰብ ዝሰርሑ መብራህቲ ኩነታት ዘጋድዶ ዝመስል ብፍላይ ነቶም ደንጊዮም ድድቅሱ ማለት እዩ ኣባጉምባህ ለይቲ ናይ ምዃን ዝንባለ እንተ ኣሊካ ሰብ ዝሰርሑ መብራህቲ ዝያዳ ከይደቅሰካ ክጸንህ ይገብረካ እንተኮነ ግን ናይ አካላትና ሰዓት ናይ መቆጻር አቅሚ ኣለና እቶም ደንጊዮም ዝድቅሱን ደንጊዮም ዝተስኡን ሰባት ኣብ ለይቲ ዝረክቦ ብርሃን ብምጉዳልን ከምኡውን ብቀትሪ ዝረክቦ ብርሃን ብምውሳኽ ነቲ ናይ ድቃስ እዋናቶም ካስተካክልዎ ይኽእሉ ሓደ ናይ መጽናዕቲ ናይ ወለንተኛታት ጉጅለ ኣብ ኮሎራዶ ወይም ድማ አሜሪካ ናብ ሰብ ዝሰርሑ መብራህቲ ክረክበሉ ዘይክእሉ በረካ ወይም ድማ ካምፒንግ ወሲዶሞ አካላዊ ሰዓቶም ብክልተ ሰዓት ንድህሪት ንምምላስ ዳርጋ 48 ሰዓታት ጥራህ ወሲዱሎም እቲ አካላትና ንድቃስ ክዳለው ዝእዝዞ ሜላቶኒን ዝተባሃለ ሆርሞን ቀልጢፉ ኣብቶም ወለንተኛታት ተሳተፍቲ ክድይብ ጀሚሩ አካላቶም ኣብ ራርቦ ፀሐይ ንምድቃስ ይዳለው ነይሩ ይብልት ጽሑፍ ሚስጥራት ጽቡቅ ድቃስ ቀዳማይ እንድቅሰሉን ካብ ድቃስና እንትሰሉን ግዜ ካብ ማልቲ ናብ ማልቲ ካብ ናይ ሓደ ሰዓት ንላዕሊ ኣፈላላይ ክህሎ የብሉን ካልኣይ ብዙኾነ አጋጣሚ እኩል ድቃስ ተዘይረኺብና ክነካሓሓስ ክንብል ካብ ልሙድ ናይ ድቃስ ግዜ ንላዕሊ ክንድቅስ የብልናን ሳልሳይ ሰለምታ ወይም ድማ ሓፂር ናይ ቀትሪ ድቃስ ካብ ሓደ ሰዓት ንላዕሊ ክኸውን የብሉን ብተወሳኺ ቅድሚ ሰዓት 5 ተትከውን ይምረጽ ራብዓይ ካብ ስራሕ ነፃ ኣብ እንኮነሎም ማዓልታት እውን እንተኾነ ዝተወሰነ ግዜ ካብ ገዛ ወፃኢ ክንህልፎ ይግባእ ንብርሃን ፀሐይ ምቅላዕ ናይ ሰውነትና ስነ ህይወታዊ ስርዓት ስርሑ ብዝግባእ ክሰርሕ ይህግዝ እዚ ድማ ለይቲ ብዝግባእ ክንድቅስ እዙ ተራይ ይጻወት ማለት እዩ ሓሙሻይ በብመዓልቱ ስሩዕ ምንቅስቃስ ሰውነት ምግባር እምርን እምቆትን ድቃስ ንክውስኽ ይህግዝ ሻድሻይ
ዓራትና ንድቃስ ጥራሕ ክንጥቀመሉ ይግባእ ኣብ ዓራትና ኮይና ከም ምብላዕ ሙዚቃ ምድማጽ ምንባብ ቴሌቪዥን ምርኣይ ወዘተ ዝበሉ ልምድታት ምውጋድ የድሊ ሻብኣይ ቅድሚ ናብ ክፍሊ መደቀሲና ምካድና ካብ 30 ክሳብ 60 ዝኾኑ ደቃይቅ ከም ምንባብ ልስልስ ዝበለ ሙዚቃ ምስማዕ ወዘተ ዝበሉ ልምድታት ናሃሪ ኣእምሮና ብምቅናስ ብቀሊሉ ንክንድቅስ ይሕግዙ ሻምናይ ቅድሚ ምድቃስና ቅልል ዝበሉ ስሩዕ መግቢ ምምጋብ የድሊ ጠሚካ እንተሎ ኣብ ዓራት ኣይትደይብ ታሻኣይ ምትካክ ሽጋራ ብፍላይ ኣብ ውሽጢ 1 ሰዓት ቅድሚ ምድቃስ ምስታይ ኣልኮል ከምኡን ዘነቃቁሕ መስተታት ንድቃስ በኣሉታ ዝጸሉ ክውገዱ ዘለዎም ልምድታት እዮም ኣስራይ ብበዓል ሞያ ዘይተኣዘዙ ናይ ድቃስ መድሃኒት ብተደጋጋሚ ዘይምጥቃም ይብል በኣርከስ ክቡራትና ቻናል ተከተልተይ ንሎሚ ሂዘልኩም ዝመጻኹ ብዛዕባ ድቃስ ምሳኣን ክሳብ ክንድምንታይ ኣብ ኣካላትና ጸገም ከም ዘለዎ ዝገልጽ እዩ ካብ መጀመርያ ክሳብ መወዳእታ ሓቢርኩም ስለ ጸናሕኩም ካብ ልብ እንዳመስገንኩ በብዘለኩሞ ሰሰናይ ጠጠሙን ትምኔልኩም ብሩክ መዓልቲ